سلام كبرات تخاتلتي حجاب استدالو زيناتات اب تግራይ ዝተኣስሩ ጋዜጠኛታት ዝምልከት ዘሎ ሓበሬታ ሕብረት ኤውሮጳ ናብ ኤርትራ ዘቕርበት ጻውዒት ዶክተር ደብረጽዮን ዝለኣኾ ደብዳቤ ኣብ ኢትዮጵያ ርእሰ ከተማ ክልል ጋምቤላ ፍርቃ ዕጡቃት ከም ዝሓዝዋ መግላጹን ኩባ ኣብ ልዕሊ ተቃወምቲ ዝወሰነቶ ፍርድን ካልእን ዝደሰስ ክኸውን እዩ። ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኢትዮጵያ ርእሰ ከተማ ክልል ጋምቤላ ሎሚ ሰሉስ 14 ሰነ 2022 ካብ ወጋሕታ ጀሚሩ ዕጡቃት ተኽሲ ከም ዝኸፈቱ ተገሊጹ። እቶም ካብ ወጋሕታ ከባቢ ሰዓት 5 ፍርቃን ጀሚሩ ተኽሲ ዝኸፈቱ ዕጡቃት ዳርጋ ንፍርቂ ክፋለተ ርእሰ ከተማ ትክልል ከም ዝተቆጻጸሩ ነበርቲ ተዛሪቦም። ኣብዚ እዋን ንቤት ጽሕፈት ምምሕዳር ትክልል ንምቁጽጻር ዝዓለመ ተኽሲ ጀሚሮም ከም ዘለዉ ነበርቲ ከተማ ሓቢሮም ኣለዉ። እቶም ነበርቲ ከም ዝገለጽዎ መንግስታዊ ስራሓት ንግዳዊ ንጥፈታትን ካልኦት ምንቅስቓሳትን ተቋሪጹ ኣሎ። ነበርቲ ናብ ገዝኦም عاصم يركب إلهم أبتبيت صحفة بريزيدنت كلل غامبيلا زركب الكبابي ن4 ساعات زاكل زغصله تخسي يسمع كم زلو النبرت تزاري ومالو بريزيدنت كلل غامبيلا أمود أوبونوك ولا حدا انهبكم حبريتها يلن كبل نمع كان زينا بي بي سي حاصير ملس كهبي تسمعوا توسخ حبريتها نمهفق عدنيا كم زي كونه وانت زاريبو بزعبه منتتم عطقات ونزهبوا حبريتها يلن سمو كغلص زي دلي حدا نبرتا ختما كن سغر دوبار زلو كفال نايت ختما اب تحت قصرتهم عطقات كم زركب غليصو قدمي 4 معلتاتون تماسسل فتنه تخايد نيرو قدم حجي كمز عين الدرجه بزح زلو ناي عطقات منقصقاس رينا عين فلطيننا كبل ون مسكر الله حدا بعلمو حساب زركبهم بوحد حموشته غازيطنياتات تلفزيون تግራይ ኣብ ትሕቲ ቀይደ ከም ዝኣተው ተገሊጹ። እቶም ኣብ ትሕቲ ቀይደ ዝኣተው ጋዜጠኛታት ተትካል ምስጋና ስዩም ሓበን ሓለፎም ሃይለ ሚካኤል ገሰሰ ተሾመ ጠለመውን ዳዊት መኮነንን ዝበሃል እዮም። ካሊ ኣብ ቀይደ ዝኣተው بعلمو ፋይናንስ ክፍሎም ኣጽባሃ ከም ዝርከቦም እቶም ምንጭታት ወሲኾም ሓቢሮም። በፍላይ 4 ካብቶም ኣብ ትሕቲ ቀይደ ዝኣተው ጋዜጠኛታት ንኽልተ ሰሙን ኣብ ትሕቲ ቀይደ ኣትዮም እኳ ተጸንሑ ዛጊት ናብ ቤት ፍርዲ ከም ዘይቀርቡ ይዘረብ። እቲ ሓደ ኣብ ትሕቲ ቀይደ ካብ ዝኣተው ሻትሻይ መዓልቱ ኣቕፂሩለት ተባሂሉ ሰራዊት ኢትዮጵያ መስካሎት መሻርክቲ ኮይኑ ነከተማ መቐለ ኣብ ዝተቆጻጸረሉ እዋን ምስ ውድብ ብልጽግና ተሓባቢርኩም ብዝብል ጥርጣረ ከም ዝተኣስሩ መሳርሕቶም ይዛረቡ። እዚ ብዝምልከት ዓቃቢ ሕጊ ከተማ መቐለ አዲስ ገብረስላሴ መስማዕከን ዜና ድምፂ ኣሜሪካ ዝገበረ ቃለ ምሕተት እቶም ጋዜጠኛታት ብሰንኪ ሞያኦም ዘይኮነስ ብኻለ ገበን ተጠርጢሮም ከም ዝተኣስሩን ጉዳዮም ኣብ ምጽራይ ከም ዝርከብን ኣረዲኡ። ካብቶም ኣብ ትሕቲ ቀይዲ ዝኣተው ምስጋና ስዩም ተሾመ ጠለመውን ምስ ትካል ቴሌቪዥን ክሰርሑ ዝጸንሑ ኮይኖም ሓበን ሓለፎም ሃይለ ሚካኤል ገሰሰን ዳዊት መኮነንን ድማ ቅድሚ ሕጂ ተኣጊዶም ከም ጽንሑ ጸብጸባት ይሕብሩ። ካብቶም ኣብ ትሕቲ ቀይዲ ዝኣተው ጋዜጠኛታት ሓደ ዝኾነ ሓበን ሓለፎም ኣብ ትግራይ ግዝያዊ ክልላዊ ምምሕዳር ኣብ ዝቆመሉ እዋን ንልዕሊ ሓደ ሰሙን ኣብ ትሕቲ ቀይዲ ኣትዩ ከም ዝነበረ ይፍለጥ። ቴሌቪዥን ትግራይ ኣብ መወዳእታ ወርሒ ሕዳር 2020 ንዝተወሰነ እዋን ኣገልግሎቱ ተቋሪጹ ዝነበረ ኮይኑ ሰራሕተኛታት ትካል ብዝተገበረሎም ጻውዒት መሰረት ከኣ ስርሑ ጀሚሩ ምንባር ይዝከር። ሕብረት ኤውሮጳ ነትፍሉይ ራፖርተር ሰብኣዊ መሰላት ውድብ ሕብራት ሃገራት ኣብ ኤርትራ ዘቕረበ ጸብጻብ ድሕሪ ምምስጋን ኤርትራ ምስ ትፍሉይ ልኡኽ ተተሓባበርን ሙሉእ ብዘይ ዕንቅፋት ተበጻሕነት ክትህቦን ብምጽዋዕ ናብ ኤርትራ ምስ ሰብኣዊ መሰላት ብዝተሓዝ ጻውዒት ኣቕሪቡ። ኣብቲ ትማሊ ኣማሲ ዝወፀ ናይ ሕብረት ኤውሮጳ ጻውዒት ከኣ መንግስቲ ኤርትራ ሰብኣዊ መሰላትን ልዕልና ሕግን ሙሉእ ብምሉእ ክኽብር ኩሎም ብፖለቲካዊ ይኹን ሃይማኖታዊ ምኽንያታት ተኣሲሮም ዘለዉ እሱራት ክፈትሕ ኩሉ ፍቓድ ዘይብሉን ገደብ ዘይብሉን ማእሰርቲ ክብቅዕ ጉዱድ ምስዋር ጾታውን ጾታ ተኮረን ዓመፅ أسرار حق دب ألبها جروا أقول جلوتن كبقى حبرة أوروبا تصاوعت أغرب الله بتوسخ إيرترا حسب كان يمجلس ناتسنت نهاي هيمانوت ويد ما ناي أمنت ناتسنت كمون ناي سلامو متأخب مترنافن ناتسنت كم خا ناي وصاية تكالات حويسكا ناي مريتن نبرتن مسلات كتوحس نتسوع كبلي حبرة أوروبا تصحيف زلا حبرة أوروبا أبزرق هو زلا تصبصب قال بقالو أبي إيرترا بسنك زلا هواه بوزحات هاديمم أبو وصاية هاجرات كعقبه تجديد مالو بوزحات مفرحن عفنان يجات مالا أبي إيرترا نسترفع أبلا سدرابيت بمقطع أبو وصاية نزلا تقاوم السقن مبال زجبر زلا فتنات نخوننا ኣብ ሰሜን ኢትዮጵያ ዝካየድ ዘሎ ግጭት ከይነዋሕ ሰራዊት ኤርትራ ካብ መሬት ኢትዮጵያ ክስሕብ ግድን እዩ። ኣብ ሰሜን ኢትዮጵያ ንዝፍጸሙ ግህሰት ኣህጉራዊ ሕግን ሰብኣዊ መሰላትን ዝምልከት ንዝግበር ኣህጉራዊ ምርመራታት መንግስቲ ኤርትራ ሙሉእ ብምሉእ ክትሓባበር ሕብረት ኤውሮጳ ይጽውዕ ክብል እዩ ጽሒፉ ዝርከብ። ሕብረት ኤውሮጳ ኤርትራ ምስ ኣገባባት ሰብኣዊ መሰላት ኣብ እትገብሮ ምትሕባር ክሕግዝ ድሉው ምዃኑ እዚ ኸኣ ላዕለዋይ ኮሚሽነር ሰብኣዊ መሰላት ውድብ ሕብራት ሃገራት ዘጠቓለለ እዩ ብምባል ሕብረት ኤውሮጳ ምስዚኦም ትካላት ኤርትራ ብትገብሮ ምትሕባር እቲ ሕብረት ክሕግዝ
ዝደለው ምዃኑ ገሊጹ ካልእ እዚ ሕብረት ኣብዚ ብዛዕባ ኤርትራ ውፅኢዎ ዘሎ መግለጺ ሕብረት ኤውሮጳ ነቲ ኤርትራ ኣብ ጉዳይ ኩናት ዩክሬን ሒዛቶ ዘላ መርገጺ ከም ዝኹነን ጽሒፉ ኣሎ ከም ዝፍለጥ ኤርትራ ኣብ ኩናት ዩክሬን ኣብ ጎኒ ሩስያ ጠጠው ብምባል ኣብ ብዙሓት ኣንጻር ሩስያ ስጉምቲ ንምውሳድ ዝተገብረ ኣኼባታት ኣንጻር እቲ ኣብ ልዕሊ ሩስያ ጸቕጢ ንምውራድ ዝቐረበ እማመታት ድምጻ ክትህብ እያ ተራእያ ነይራ ሕብረት ኤውሮጳ ኣብ መወዳእታ ዝጽሑፉ ነቲ ፍሉይ ልኡኽ ሰብኣዊ መሰላት ውድብ ሕብራት ሃገራት ኣብ ኤርትራ ዝኾነ ዶክተር ኣባበክር ማሕበረሰብ ዓለም ናይ ኤርትራ ኩነታት ሰብኣዊ መሰላት ክትከታተል ብኸመይ ክሕግዘካ ይኽእል ዝብል ሕቶ ብምቕራብ እዩ ጽሑፉ ዝዛዘመ ፕሬዝደንት ክልላዊ መንግስቲ ትግራይ ዶክተር ደብረጽዮን ናብ ፕሬዝደንት ቤት ምኽሪ ሰብኣዊ መሰላት ውድብ ሕብራት ሃገራት ኣምባሳደር ፍሬድሪኮ ቪላገስ ቁሉዕ ደብዳቤ ሰዲዱ ዶክተር ደብረጽዮን ኣብቲ ሰይድዎ ዘሎ ደብዳቤ መጀመርያ ብዛዕባ ኤርትራ ዝተዛረበ ኮይኑ ነቲ ብፍሉይ ልኡኽ ሰብኣዊ መሰላት ውድብ ሕብራት ሃገራት ኣብ ኤርትራ ኣብ ዝሓለፈ ኣኼባ ዝቐረበ ጸብጻብ ብምጥቃስ ከዓ ሰራዊት ኤርትራ ኣብ ኩናት ትግራይ ብዝገበርዎ ምትእታው ዝፈጸሙ በደላትን መንግስቲ ኤርትራ ተሓታቲ ክኸውን ክሰርሑን ልኡላውነት ከዓ ሽፋን ክኸውን የብሉን ኢሉ ድሕሪ ምጽሓፍ ዶክተር ደብረጽዮን ናይ ኢትዮጵያ ቀልውላው መፍትሕ مركب ማሕበረሰብ ዓለም ከገብሮ ዘለዎ ቀዳማይ ስጉምቲ ሙሉእ ዝተረጋገጸ ህጹጽ ምውጻእ ሰራዊት ኤርትራ ካብ ትግራይ ብምባል ጽሒፉ ንሱ ኣብ ደብዳቤኡ ቀጺሉ ብዛዕባ መንግስቲ ኢትዮጵያ ዝተዛረበሉ ኣብይን ኢሳያስን ንጥሜት መሳርሒ ኩናት ይጥቀሙሉ ኣለዉ ድሕሪ ምባል ካብ ሰነ 2021 ጀሚሩ ትግራይ ብዘይ ስርዓተ ባንክ መስመር ቴሌፎን ሓይሊ ኤሌክትሪክ ከምኡ ድማ ናይ መሬትን ሰማይን መጓዓዝያ ያዘላ ክብል እንከሎ ንሃገራት ኣፍሪቃ ነቲ ናይ መንግስቲ ኢትዮጵያ ዝመጣጠን ኣብ ክንዲ ኩነነ ስጉምቲ ክወስዳ ክጽውዕ እንከሎ ዝፈረሰት ኢትዮጵያ ከዓ ንዓለም ለኻዊ ሰላምን ጸጥታን ከምኡ ድማ ኣብ ኣህጉር ኣፍሪቃ ጽልዋ ክህልዋይ ክብል ኣጠንቂቑ ብጀካዚ ኣብዚ ደብዳቤ ንላዕለዋይ ኮሚሽነር ሰብኣዊ መሰላትን ዓለም ለኻዊ ኮሚሽን ክኢላታት ኣብ ሰብኣዊ መሰላት ኢትዮጵያን ንዘሎ ኩነታት ትግራይ ብምግላጽ ስጉምቲ ክወስዱ ጸዊዑ ኣሎ كوبا زحلف كرامات أبتي كم سحت زترأي نيصر من قصة تقاومات بمستافهم 381 سبات فريدة كابتم زتفرد أجل يوم كسب 20 عامات تفريدة مالو بصحفة وانا عقاب حق كوبا كم زبالو كل 290 شوعة سبات بجبنات نعبي حزبه نعبي متكعتي ويمزمات نايما أسرت فرد كم زرخبو حبيرو أما لا تبدأ يسوي سلفة محضر ديسيت أبستخيد السلفتات بشحت زغصرو كوباويان كساتفون كلو ناس نزل الروحات كأكاس معيم ترأيم نبرو ازيد حر عسرتات عامتات اتزعابي تقاوم استوهال سلمو سلفي سلفنياتات بسنك وسخ واقاتات كوم دم حصرات مقبن مدهانيتن قطباو قلولاون تقطعهم ابز ترأيلو اواني اقاتيمو كم زفلت ابتا بديساو حادة سلف التمرح كوبا زي تفقده هزباو متأخاف زي حقاو خوينو لعل الشح سباتيوم كاب تحت قيداءاتيوم زلو كابزم تفريدم زلو خا كاب عسرت شدشته كساب عسرت شومنت زعد ميوم عسرت شدشته من اسياتون كم زركبوهم عقابي حقة هاجر حبير الله اب كل تشحن عسران حدم بريزدنت كوبا ميغويل دياز كانال نت مسكوبا عسرتات عامتات زصنح وطر زلوا امريكا نت عغرغر اساويرا بمبال كنقف يتسمعو نسو اتم سلفنياتات نت هاجر نمرباش زتقصرو عصوبات مخانن بمغلاص دغفتي ناب غودناتات وصيوم نت سوراي لزغلصو نت ياب 1959 زتخايده كومونيستاو محدرا زبغسنا عبي ككلا خلولو يصويعو اب كوبا از كمز عينت مأسار ناي مجمرتا خمزه كون زفلت كوينو ابز حلف ورح مغابيتون اب تقاومو تساتيفكم تبهالو سبات كاب شدشته كساب 3 عامات مأسرت تفريدم نيرم يوم أمريكان حبرت أوروبا نزل مسرح فردي قلص أن زيبلو إيلان بمنصق أتم قدايات زخونو كفتحو تصاوعيت أغربا لوا نحجز تدالو الزيناتات إزينيرو بكالك ساب نرغب سلام نعخم